ታርጋ ዘይብሎም ኣኒማልስ ፍጹም ካብ ጎቦ ናብ ከተማ ከይወርዱ ዝብል ትሕምታ ሰሚዕና ኣለና እሞ፣ ሓደራ እባ ኣረጋግጽዋ። ንኸልብን ድሙንከ ይምልከት ድዩልኩም? እንተዘይኮይኑ ኣኽላባትናን ደማሙናን ሒዝና ካብ ጎደናታት ኮሮና ናብ እንባታት ክንስቀል። ደሓን ዶ ቀኒኹም ኣለኹም? ደሓን ይግበረልና ፈጣሪ። ክነተኩረሎም ዘለና ኩርናዓት ካብ ርእይቶታትኩም ተገንዚብናዮም ኣለና። ግዲ የብልኩምን፣ ክነተግብሮም ኢና። የቐንየልና ኸኣ። ምስ ኩላትኩም ተኸታተልቲ መደባት ሲነማ ሰመረ ናይ ቡን መደብ ክህልወና ወሲንና ኣለና። ተዳሊኹም ጽንሑ። እቲ ንትሕዝቶታትና ተኸታቲልኩም እትጠዋውቕዎ ኣብ ሓደ ቦታ ኩምራታት ጒላ ኮይኑ ወጺኡ ኣሎ ክብሉ ሰሚዕና ኣለና። ብዙሕ ኩምራታት ጒላ መታን ንክኸውን ጥዋቐኹም ኣይውሓድ፣ ንኺድ በሉ። ቀደም ቀደም ከምዚ ሎሚ ሰብ ከይፈለጠ ከይተማሃረን ከይለበመን እንከሎ፣ እቶም ብምልኦም ጥዕና ኣውሒሶም ዕድመ ዝውስኹ መግብታት ናይ ድኻታት እዮም ዝበሃሉ ዝነበሩ። ሎሚ ሎሚ ኸኣ ሰብ ናብቶም መበቆላውያን ደቂ ሰብ ዘይበከሎም መግብታት ክምለስ ንሪኦ ኣለና። ገለ ሰብ ክበቅቕ ክብል ከይተረድኦ ካብቶም ንብዙሓት ሕማማት ዘቃልዑ መግብታት ይርሕቕ። ሓደዩ ኣዝዩ ጠማዕ ወላ ብጥሜት ተኻኢሉ እንከሎ ገንዘቡን እናሃለዎ ካብ ጅብኡ ኣውጺኡ ክበልዕ ነብሱ ዘይገብረሉ። ከምኡ ምዃኑ ድማ ኩሉ ሰብ እዩ ዝፈልጦ። እዚ ክዳን ምቕያር ገለ ኢልካ እሞ ኸኣ ዝሕዝ ሰብ እዩ። ሓደ እዋን ምስ መሳርሕቱ ንደገ ንሓጺር ኮርስ ይኸደልኩም። ኣበል ቁሩብ ዶላር ተዋሂቦም ስለ ዝነበሩ ክምስሑ ኣብ ሓደ ቤት መግቢ ምስ ኣተዉ፣ ኣሳሳይት መጺኣ፣ "እንታይ ክእዘዝ?" ትብሎም። እቶም መጋይሽቱ ኩሎም ዝልዝል፣ ክትፎ፣ ደርሆ እናኣዘዙ ከለዉ ኣዝዩ ተገሪሙ። እዚኣቶምሲ ዘይጠቕማ ኣበል ተዋሂብና ኢሎም ክንድዚ ጠለባት ዝእዝዙስ ኣበይ ከዋጽኦም እዩ? ገንዘቦም ከይቅጡቡሲ ስቕ ኢልካ ወጻኢ በጺሕልካስ ክንድዚ ፈንጣሕጣሕ እናበለ እንከሎ ወይተር ናብኡ በጺሓ። እንታይ ክእዘዝ? እንታይ እንታይ እዩ ዘለኩም? ኩሉ ኣሎ፣ ስጋ፣ ፓስታ፣ ቬጀቴብል። ጽቡቕ ጽቡቕ፣ ቬጀቴብል ኣምጽለይ። ኦኬ፣ ናይ ኤውሮጳ፣ ናይ ኤሽያ፣ ናይ ኣሜሪካ፣ ናይ ኣፍሪካ እናበለት እንከላ፣ በቃ በቃ፣ ናይ ኣፍሪቃ ኣምጽለይ። ናይ ኣህጉርና ክንእዘዝ እምበር ናይ ካልእ ደኣ እንታይ ንፈልጦ? ገንዘብና ክተጥፍኡና? ኢሉ ሓምሉ ይጽበ። ናይቶም ብጾቱ ቀልጢፉ መጺኡ፣ ናቱ ግና ግዜ ወሲዱ። በቃ፣ ሓምሊ ናይ ኣፍሪቃ ዝኣዘዘ ፍሉይ ሃብታም መጺኡ ተባሂሉ፣ ኩሎም ሰራሕተኛታት ማራ ተገዲሶምሉ። ድሕሪ ክንደይ ጠለብ መጺኣ ከብዱ ምስ መልአ ሕሳብ ተባሂሉ። ንሱ ኣብቶም ብጾቱ ክመጽእ ዝኽእል ዋጋ ናይ ጠለባቶም ጥራሕ እዩ ዘጨንቖ ዝነበረ። ዳሕራይ ናታቶም እንተረኣኻስ 7 ዶላር፣ 5፣ 6፣ 7 ገለመለ ጥራይ ኮይኑ። ናቱ ኸኣ ዋጋተን ኩለን ዝተዋህብኦ ኣበሉ ኮይኑ። ርእይ ምስ ኣበሎ ነቲ ዋጋ ረሃጽን ረሃጽን ኮይኑ ሃለዋቱ ኣጥፊኡ ናብ መሬቱ። ተበኪሉ ተባሂሉ ራዕዲ ኣትይዎም ሰብ ቤት መግቢ። ኣልዒሎም ብቕልጡፍ ንሕክምና። እንተመርመሩ ምብካል የብሉ ገለ። ሽዕኡ እንታይ ኮንካ እንተተባህለ፣ ኣነ ድኻየ፣ ብዙሕ ከይከፍል ክብል እየ ሓምሊ ኣዚዘ። እቲ ዋጋ ናይ ጠለብኩም መግቢ ኸኣ ልዕሊ ዓቕመይ ስለ ዝኾነኒ ሰንቢደ እየ ምስ በሎም፣ በል ከምዚ እንተኾይኑ ሽግርካስ ኣጆኻ። ንሕና ደኣ ዝተበከልካ መሲሉና እንድዩ ሰንቢድና ማራ ሰንቢድና። ሕጂ ግና ናጻ ባዕልና ከፊልናልካ ኣለና ኢሎም ኣፋነውዎ። እዚ ዘበነ ኮሮና መቸስ ዝድገመሉ ዝዝንተወሉ ደኣ ይኹን እምበር፣ ኣብዛ ዓለምና ከቢድ በሰላ እዩ ዘትርፍ ዘሎ። እቲ ዘገርም ኣብዚ ብምዕባለ ኣብ ሓንቲ ቁሸት ከም ዘለና ኮይኑ ዝስምዓና ዝነበረ እዋን ብሃንደበት ናብ ዘበነ ስቶን ኤጅ ምምላስ እዩ። ተፈላልዩ ዝነበረ ህዝብታት ብሳላ ንግሆ ንግሆ ብቴሌፎን ምርኻብ ተፈላልዩ ዘሎ ኮይኑ ኣብ ዘይስምዖ እዩ በጺሑ ጸኒሑ። ሕጂ ግና ኣይግድን። ዓለም ናብ ፍጹም ኣጋጢምዋ ዘይፈልጥ ካልእ ናይ ገጽ ምዕራፍ ትሰጋገር ዘላ ትመስል። ኣብዚ ሕጂ እዋን ዝሰደድካዮ ንብረት ከም ናይ ዝሓለፈ እዋናት ብቐሊሉ ኣብ ዝደለኻዮ ክበጽሕ ይኽእል የለን። ኣብ ወጻኢ እትቕመጥ ጓሎም ናብ ዓዲ ደዊላ፣ "ሕጂ ህጹጽ ዘለኒ ፋይላተይ እንተዘይሰዲድኩምለይ፣ መጻኢ ጉዕዞ ህይወተይ ትባላሹ ማለት እዩ። ዝገበርኩም ጌርኩም ስደዱለይ" ትብሎም። ኣዲኣ፣ "ስምዒ እዛ ጓለይ፣ ሕጂ ንሕናሲ ከመይ ጌርና ኢና ክንሰደልኪ? ኣይ እምነት ተሳኢኑ፣ ምስ ጎረባብትኻ ደሃይ ዘይትገባበረሉ እዋን ኢና በጺሕና። ሕጂስ ኣንቲ ጓለይ፣ ሰብ ኮሮና ተፈሪሑ፣ ወረቐት ኮሮና ተጠርጢሩ፣ ኣብ ኩሎም ንብረታት ስግኣት ኣሕዲርና፣ እንስሳታት ምእማኖም ስኢንና፣ እንታይ ደኣ ኢና እሞ ክንገብር? እሞሲ ኣንቲ ማማ፣ ዕድለይ ኩሉ ይበላሾ፣ ወረቐተይ ክጽይቑለይ? ስምዒ፣ ማዕረ ክንድኡ እንተ ደኣ ኮይኑ እቲ ስግኣት፣ በቃ፣ ኣይትጨነቒ ኣዴኺ። ኣነ ጽባሕ ንግሆ ሓናጊጠ ክብገስ እየ፣ ባዕለይ ከምጽኣልኪ ይሕሸኒ። ፈፍርቅና ንግበሮ እቲ መንገዲ እሞ፣ ኣብታ ሲናይ ኣብኣ ክጸንሓኪ እየ።" ሄሎ፣ ሄሎ፣ ኣስመረት ዲኺ? እወ፣ እወ፣ ጽቡቕ ኣለኺ ድሓነተይ፣ ከመይ ቀኒኹም? እመስገኖ ፈጣሪ፣ ከመይ ኣለዉ ስድራ? ደሓን ኢና። እንታይ ድየ ክሓተኪ ደልየ ደኣ? እወ፣ 24 ግንቦት ሰንበት ስለ ትውዕል ዘላሲ ህዝባዊ በዓል እዩ። ብዛዕባ ሰኑይ ከ ገለ እንታይ ዝተሓበረ ኣሎ? ህዝባዊ በዓል ዶ ትኸውን? ሰኑይ ትሳለጥ ነይራትኒ እሞ ደኺመ ከይምለስ ኢለ። ኣይ፣ ሎሚ ደኣ እሞ እንታይ ህዝባዊ ዶ ከማዊ ዶ በዓላት ዝበሃሎ ኮይኑ፣ ዘይኣብ ብዓለሙ ኮሮናዊ በዓል ተኣዊጁ ዘሎ። ኣብዚ ካብ ኩሉ ማሕበራዊ ንጥፈታት ተገሊልካ፣ ኣብ ገዛኻን ከባቢኻን ጥራሕ ተወሸብ ዝተባህለሉ እዋን፣ ገሊኡ ብፍላይ ኮፍ ናይ ምባል ልምዲ ዘይጸንሖ ጭንቀትን ሓሳባትን እዩ ተጻዒንዎ። ውሉፍ ናይ ኣልኮላዊ መስተ ኮይኑ ዝጸንሐ እሞ ኸኣ ምስ ዝኾነ ሰብ ክሰማማዕ ኣጸጊምዎ እዩ። ነቲ ብሚኒስትሪ ጥዕና ይኹን ናይ ጸጥታ ኣካላት ዝወሃብ እንተ ደኣ ጥሒስካ ተሓታቲ ከም እትኸውን መቸስ ኣብ ባዕለሙ ርኢናዮ ኣለና። ምኽንያቱ ንድሕነት መላእ ሕብረተሰብ ሓደ እዩ። ኩሉ ሰብ ኣብ ገገዝኡ ተወሺቡ ከሎ ንበይኑ መስተ ኣብዚሑ ጢኖ ተሰሪሑ ኣብ ጎደና ብናይ መስተ ቋንቋ ዓንደልደል እናበለ ፖሊስ ይሕዝዎ። ኣንታ ንዓስከ፣ ንዓስከታ! እምቧእ፣ ናይዚ ስባ ኸኣ ፍሉይ። እንታይ ኢና ንርኢ ዘለና? ኣንታ ንዓዶ፣ መስተ ዲኻ ሰቲኻ ዘለኻ? እዋ፣ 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 መስተ ሰትየ ኣለኹ። እንታይ መስተ ሰትየ ኣለኹ። ናትካ ስባ ፍሉይ እዩ። ሰብ ኣብ ገገዝኡ ተወሺቡሲ ንስኻ ኸኣ መስተ ተራእዩካ? ሕለፍ፣ ሕለፍ ሕጂ ንዓናይ። ኣብቲ ዝሰተኻሉ ቦታ ውሰደና። ምስ በልዎ፣ ባር ኣይኮነን፣ ዋ፣ ኣብ ባር ኣይሰተኹን ኣነ። ጸበል ናይ መዲና ኣለም እዩ ሰትዩ። ኣነ ኣብ ባር ኣይሰተኹን። ኣብ ሓደ ዓብዪ ወተሃደራዊ መደበር ታዕሊም እዩ። ሓደ ዓላሚ ንሓንቲ ተዓላሚት ይፈትዋ፣ ተጸሊሉላ። ናቱ ንኽገብራ ዘይተበላሓቶ ሜላ ኣይነበረን። ብግህዶ ክሓታ ኣይክእልን እዩ። ምኽንያቱ ብሕጊ ናይቲ መዓስከር ዓላሚ ንተዓላሚቱ እንተ ደኣ ንፍቕሪ ሓቲትዋ ግድን 6 ኣዋርሕ ማእሰርቲ ብዘይ ደሞዝ ይስሕና። ግን ከኣ ንሳ ኣብ ዘላትሉ ክዕልም እንከሎ ኩሉ እቲ ጽቡቕ ገይሩ ዝመልኮን ነዊሕ ግዜ እውን ዝሰርሓሉን ኣተዓላልማ ህልም እዩ ዝብሎ። ሓደ መዓልቲ ነቶም ተዓላሞ ብኸውሊ ኮፍ ኣቢሉ፣ "ሕጂ በብሓደ እናመጻእኩም መሊኽኩሞ ዶ ኣይመለኽኩሞን ነቲ ታዕሊም ክፍትነኩም እየ" ብምባል ነታ ኣብ ታርጌት ኣእትይዋ ዝነበረ ጓል ካልኣይቲ ይሰርዓ። ተራኣ በጺሑ ምስ መጸት ትእዛዛቱ ጀሚሩ። "ደው በል! ጠንቀቕ! ጽናዕ! ኣብ ጽናዕ እንከለኻ ዝኾነ ምንቅስቓስ ኣይፍቀድን እዩ። ወላ ተመን ይጠምጠምካ፣ ነብሪ ይተሓንገርካ። ማዕረ ክንደይ ብዲስፕሊን ዝተሃንጸ ሰራዊት ምዃንካ መምዘንን መለክዕን ድማ እዩ። ሕጂ እምበኣር ሓጺር ብግብሪ ዝተሰነየ ናይ ምስዕዓም ወተሃደራዊ ታዕሊም ክወሃበኪ ስለ ዝኾነ ሕቶ ርእይቶ ኣብ መወዳእታ" ኢልዋ ንብለኩም። ሓደ ዝተራእዮ ዝዛረብ ኣብ ውሽጡ ዘይዓቁር ኣቦ እዩ። ምስቲ ኣመሓዳሪ ብሓንቲ ነገር ይሰሓሓቡ እሞ፣ ዓራቒ ስለ ዘይረኸቡ፣ ጽልኦምን ህልኾምን ንንውሕ ዝበለ ግዜ ቀጺሉ። እቲ ኣመሓዳሪ ዝያዳ ስለ ዝተሃላለኾ፣ ብምልኣኽን ብመቕጻዕትን ኣዋሪድዎ እዩ። ዳሕራይ ሓደ እዋን ላዕለዋይ ሓላፊ መጺኡ ኣኼባ ይገብር እሞ፣ ሎሚ ነቐፌታን ነብሰ ነቐፌታን ኢና ክንገብር፣ ዝተበደለ ስም በዳሊ ረቒሑ ድሌቱ ናይ ምዝራብ መሰል ኣለዎ። ተረዲእኩም ክህሉ ተስፋ ይገብር። ሕቶ ርእይቶ እንተለኩም ዋላ ምስጋና እውን ክነጠቓልሎ ንኽእል ኢና፣ ምስ በለ፣ መከራኽርቲ ኣመሓዳሪ ብቐዳምነት ሓፍ ኢሉ፣ ሕራይ በሉ፣ ቅድሜኹም ደኣ ሓፍ ኢለ እምበር ዝብሎ ነይርኒ። ጽቡቕ፣ ጽቡቕ ቀጽል፣ ንሰምዓካ ኢና፣ ምስ ተባህለ፣ ሕራይ እምበኣር፣ ኣመሓዳሪና ደው ይበለልና፣ ዕድመ ይሃቦ፣ ኣውፊሩ ብደሓን ይምለሰልና ፈጣሪ። ንዓና ዝገበረሉ ንመን ገይርሉ? እዚ ፍሉይ እዩ ናይ ብሓቂ። ኣንታ ቀልጥፍ እንዶ ደርጓሓዮ፣ እንታይ እዩ ገይሩልካ? ንዓና ዝገበረ ንማንም ኣይገብረሉን። 70 ዓመት ደው ይበለልና። ባዕሉ ረብሪቡ ዛዕ እንተበለ እምበር፣ ንሕና እኳ ክንዴናይ ደፊእና ከይነውድቖ። ኣባኺ ዝርከብ ዓርኮባይ፣ ኣባኺ ዝርከብ ዓርኮባይ። ዓዲ በዓለገ እዮም። ኩሎም በዓለገታት፣ ዝምዕድ የለ ዝመዓድ። ብዕድመ ድፍእ ዘበሉ ኣቦ ኣብታ ዓዲ ቤተሰቦም ስለ ዝነበረ፣ ደሃዩ ክገብሩ ኢሎም ካብ ርሑቕ ገይሾም መጺኦም። ንሓንቲ ጎርዞ ምስ ረኸብዋ፣ "ሰላም እዛ ጓለይ፣ ከመይ ኣለኺ? ጓል ዓዲ ዲኺ?" "እወ፣ ጓል ዓዲ እየ።" "እሞ እዞም እንዳ እገለ ዝበሃሉ ትፈልጥዮም ዶ ትኾኒ?" "እወ፣ ይፈልጦም እየ። በዚኣ ጌርኩም ምስ ከድኩም ንየማን ኣቢልኩም ትዕጸፉ። ቀያሕ ማዕጾ ከምዚ ናተይ ዝመስል ዘለዋ ክትረኽቡ ኢኹም" ኢላ ሕፍረታ ከፊታ ተርእዮም። "ኣብኣ ትኹሕኩሑ" ምስ በለቶም፣ ሰብኣይ እናተራገሙ ሃዲሞም ይኸዱ። በታ ጎርዞ ጉህዮምን ሓሪቖምን ከለዉ፣ ሓደ መንእሰይ ከኣ ይረኽቦሞ፣ "ስማዕ እስከ ዝወደይ፣ ከመይ ፈሪሓ ዘይብላ ጓል ይመስለካ፣ ከምዚ ኢለ እንተሓተትክዋሲ ሕፍረታ ቀሊዓ ተርእየኒ?" በልዎ ብሕርቃን። እዚ መንእሰይ ድማ፣ "እሞ ሕጂ ኣነ እንታይ ክተሓባበረኩም? ጋሻ እየ ዝወደይ፣ እዞም እንዳ እገለ ዝበሃሉ ደልየ ነይረ" ይብልዎ። "ኣሃ፣ ንዖም እየ፣ ንሶም ደኣ ቤንዳ መሲልኩም ገዝኦም፣ ኣብታ ትረኣየና ዘላ ገዛ ኣብኣ ምስ በጻሕኩም ንጸጋም ትዕጸፉ። ደሓር ኣብኣ እክብ ዝበላ ገዛውቲ ክጸንሓኹም እየን።" እቲ መንእሰይ ከኣ ስሪኡ ፍትሕ ኣቢሉ ሕፍረቱ ኣውጺኡ፣ "ክንድዚ ዝኸውን ተሸጋጥ ዘለዎ ማዕጾ ክትረኽቡ እንዲኹም፣ ንሳ እያ እታ ገዛ" ይብሎም። ሰብኣይ፣ "ኣታ እዞም ዓዲ እዚኦም ሰባት ኣይኮኑን፣ ኤህ!" እናበለ እናተራገመን እናተጻረፈን እናኸደ እንከሎ፣ ሓደ ዓብዪ በዓል ግርማ ሰብኣይ ይረክብ። "ሰላም፣ ደሓን ዶ ውዒልካ?" "ከመይ ኢልካ ውዒልካ?" "ኣንታ ኣብዛ ዓዲ ዘለዉ መንእሰያት ክንደይ ይብዕልጉ እዮም፣ ቅሩብ ስነ ምግባር ዘይብሎም፣ ርጉማት። እታ ጓል ሕፍረታ ቀሊዓ ከምዚ ኢላትኒ፣ እቲ ወዲ ድማ ከምኡ፣ እንታይ ዓይነት ዓዲ እዮም በጃኻ?" ምስ በሎ፣ "ዋይ፣ ናይዞም ዓዲ እዚኦም ዲኻ ኸ ድማ? እዚኦም ደኣ መኣስ ሰብ ኮይኖም፣ ኣራዊት እምበር ሰብ ዘይኮኑ። ንዓይ ከማን ኣስካላ ሃቡኒ ንገመል ክራኸበሉ ኢለዮም ኣቕቢጾምኒ ዘለዉ።" መበቆል ገበታት ዓደይ ሽሻይ፣ ኣባኺ ዝርከብ ዓርኮባይ፣ ኣባኺ ዝርከብ ዓርኮባይ። ትርጉም ናይዛ ምስላ እዚኣ ተገዲስኩም ጸሓፉ፣ ሓሳባትኩም ኣፍስሱ። ምስላ ሓደ ካብቶም ፍጹም ክጠፍኡን ክርስዑን ዘይግብኦም ሓበናዊ ውርሻ ናይ ሓንቲ ሃገር ሕብረተሰብ እዮም እሞ፣ ብተገዳስነት ሓሳባትና ንለዋወጥ። እንታይ ገደሰኒ ምባል ኩሉ ግዜ ክሳራ እምበር መኽሰብ የብሉን። ጽባሕ ተመሊሱ ናባኻ ስለ ዝኾነ ጽልውኡን ሳዕቤኑን። ንኺድ በሉ። ጋሻ ፈለማ ወርቂ፣ ደሓር ጨርቂ። ሰሰናዩ ጸጽብቑ፣ ሰሰላሙ ደደሓኑ ንዓኹም። መበቆል ገበታት ዓደይ ሽሻይ፣ ኣባኺ ዝርከብ ዓርኮባይ፣ ኣባኺ ዝርከብ ዓርኮባይ።